ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ኣሎ። ሰንበት 14 ሚያዝያ ዝተዳሎ ዜናታት ውሽጥን ወፃእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ንኣስታት ሰለስተ ኣዋርሕ ዝቐጸለ ስፖርታዊ ውድድራት ሓይሊ ባሕሪ ኤርትራ ብውዕዉዕ ኣገባብ ተዛዚሙ። ኣብ 2023 ኣብ ንኡስ ዞባ ሰረጀቓ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ። ኣብ ንኡስ ዞባ ማይ ምነ ሰፊሕ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ኣብ ዜናታት ወጻኢ፣ ኢራን ኣብ ልዕሊ ወተሃደራዊ ዒላማታት እስራኤል ብዓይነቱ ናይ ፈለማ ዝኾነ ቀጥታዊ ደብዳብ ኣካይዳ። ጀርመን ንዩክሬን ሚሳይላትን ራዳርን ክትልእኸላ ምዃና ሓቢራ። ኣብ ፓኪስታን ብዝተኻየደ መጥቃዕታት ቦምብ ፎኪስ ብረትን ሰብኣዊ ክሳራ ወሪዱ። ዝርዝር ዜና። ንኣስታት ሰለስተ ኣዋርሕ ዝቐጸለ መበል 12 ስፖርታዊ ውድድራት ሓይሊ ባሕሪ ኤርትራ ብ13 ሚያዝያ ኣብ መዓስከር ሓይሊ ባሕሪ ገደም ብውዕዉዕ ኣገባብ ተዛዚሞም። ኣብዚ ስፖርት መሰረት ሓይሊ መንእሰያት እዩ ብዝብል ቴማ ካብ 20 ጥሪ ብ12 ዓይነታት ስፖርት ክካየድ ዝጸንሐ ውድድራት ሸሞንተ ጋንታታት ደቂ ተባዕትዮን ሓሙሽተ ጋንታታት ደቂ ኣንስትዮን ተሳቲፈን። ኣብቲ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ዝርከቦም ኣዘዝቲ ሰራዊት፣ ሰበ ስልጣን መንግስትን ካልኦት ዕዱማትን ዝተረኽብሉ መዛዘሚ ስነ ስርዓት፣ ሓላፊ ስታፍ ሓበሬታን ጎስጓስን ሓይሊ ባሕሪ ሌተናል ኮሎኔል ጠዓመ ትኩ ኣብ ዘስምዖ ቃል፣ እቲ ዓመታዊ ዝውደብ ስፖርታዊ ውድድራት ኣካል ናይቲ መንእሰያት ብኣካልን ኣእምሮን ንኽህነጹ ዝሰላሰል መደባት ከም ዝኾነ ጠቒሱ፣ ኣብ ዝሓለፈ ዓመታት ብዝተጠርየ ተመክሮ ዕዉት ከም ዝነበረ ገሊጹ። ኣብቲ ዝተኻየደ ግጥማት ብኩዕሶ እግሪ ካብ ጋንታታት ደቂ ተባዕትዮ ጋንታ ሰንዓቡር፣ ካብ ጋንታታት ደቂ ኣንስትዮ ድማ ጋንታ መሊል፣ ከምኡ እውን ብኩዕሶ መርበብ ካብ ጋንታታት ደቂ ተባዕትዮ ጋንታ ሃዋኪል፣ ካብ ጋንታታት ደቂ ኣንስትዮ ድማ ጋንታ ደርቡሸት ኮይነን ተዓዊተን። ብዘይካዚ ጋንታ ሰንዓቡር ብኹሉ ውድድራት ስፖርት ጎብለል ብምዃን፣ ጋንታ ሓራ ድማ ብዘርኣየቶ ስፖርታዊ ጭውነት ተሸሊመን። ኣብቲ ብሰልፊ ባህላዊ መሰናድኦን ዝደመቐ መዕጸዊ ስነ ስርዓት፣ ኣብ ምዕዋት ናይቲ ስፖርታዊ ውድድራት ኣበርክቶ ንዝገበራ ትካላት ናይ ምስጋና ወረቐት ምስክር ተዓዲሉ። ናብ ካልእ ዜና ንሰግር። ኣብ ዞባ ማእከል ንኡስ ዞባ ሰረጀቓ ኣብ 2023 ካብ ዝተተኽለ ልዕሊ 276,000 ፈልስታት ኣግራብ እቲ 80 ሚእታዊት ከም ዝጸደቐ ኣብ ክፍሊ ሕርሻን መሬትን ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣፍሊጡ። ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ እቲ ፈልስታት ኣብ 17 ምምሕዳራት ከባቢ ብመልክዕ ወፈራታት ከም ዝተተኽለ ብምግላጽ፣ ኣብቲ ዝድለ ደረጃ ክሳብ ዝበጽሕ እቲ ዝግበረሉ ክንክንን ሓለዋን ክሕይል ኣዘኻኺሩ። ዕላማታት ሚኒስትሪ ሕርሻ ንምስማር፣ ኣብቲ ንኡስ ዞባ ዕቃበ ሓመድን ማይን፣ ኣብ ግራት ሕርሻ ምዝርጋሕ ምሩጽ ዘርኢ ናብ ሓረስቶት፣ ምትእትታው ጋብላዊ ቆፎታት፣ ምዝናቕ ኣዝርእቲ፣ ከምኡ እውን ምምዕባል ናይ ገደና ደርሁን ሓለዋ ጥዕና እንስሳን ብዝተወደበ ከም ዝስርሓሉ ድማ ኣብሪሁ። ንጥፈታት ምዕቃብ ሓመድን ማይን ብዕዙዝ ተሳትፎ ህዝቢ፣ ኣባላት ሓይልታት ምክልኻልን ወፋሮ ክረምታዊ ልምዓትን ብኣድማዕነት ከም ዝትግበር ዝሓበረ ኣቶ ኣብርሃም፣ ኣብ 28 ዓድታት 3623 ሄክታር ዛላ፣ ኣብ ግራውቲ 107 ሄክታር ቅናታዊ ዛላ፣ ኣብ ማይ ኩዖ 875 ሜትሮ ኩቦ ከትርታት ድማ ብእምኒ ከም ተሰርሐ ገሊጹ። ኣብ ንኡስ ዞባ ናቕፋ ንቕሓት መንእሰያት ተምሃሮ ኣብ ትምህርቲ፣ ምኽባር ግዜን ባህሊ ንባብን ክብ ንምባል ኣብ ማእከላይን ካልኣይን ደረጃ ኣብያተ ትምህርቲ ሰሚናር ተኻይዱ። ኣብቲ ብሃማመተ ዝተወደበ ሰሚናር፣ መንእሰያት ብሓፈሻ ተምሃሮ ድማ ብፍላይ ንዝተኸፍተሎም ዕድላት ትምህርቲ ብግቡእ ተጠቒሞም ፍልጠቶም ንምብራኽን መጻኢኦም ንምውሓስን ብተገዳስነት ክዓዩ፣ ብስነ ምግባር ክመላለሱን ሓላፊ ማሕበር ኣብቲ ንኡስ ዞባ፣ ይቕሬታ፣ ሓላፊ ማሕበር ኣብ ንኡስ ዞባ ናቕፋ ኣቶ ኣሕመድ ዒሳ ተላብዩ። ሓላፊ ቤት ጽሕፈት ትምህርቲ መምህር ዓብዱላሂ ሳልሕ ብግዲኡ፣ መንእሰያት ተምሃሮ ንዘጓንፎም ብድሆታትን ስነ ኣእምራዊ ኲናትን ብንቕሓት ገጢሞም፣ ክብርታት ሕብረተሰቦም ብምዕቃብ ንራህዋ፣ ሰላምን ብልጽግናን ሃገር ክነጥፉ ብምዝኻር፣ ብኣእምሮ ዝበሰለን ብዲሲፕሊን ዝተሃንጸን ብቑዕ መንእሰይ ምኹስኳስ መሰረት ውሕስቲ ሃገር ስለ ዝኾነ፣ ንዝበለጸ ውጽኢት ውህደት ህዝቢ፣ ኣካላት መንግስትን ግንባርን ኣገዳሲ ምዃኑ ኣገንዚቡ። ኣብ ምምሕዳር ከባቢ ገነተስፋ ንኡስ ዞባ ማይ ዓይኒ ዘድሊ ቅጥዕታት ንዘማልኡ 25 ደቂ ኣንስትዮ ዝርከቦም 67 ተወለድቲ መሬት ጤሳ ተዓዲሉ። እቲ ዕደላ ኣብ ዓድታት ማዕከኖን ገነተሰባን ከም ዝተኻየደ ዝሓበሩ ኣካየድቲ ናይቲ መስርሕ፣ ኣብተን ዝተረፋ ዓድታት እውን ክቕጽል ምዃኑ ገሊጾም። እቲ ዕማም ብሽማግለ ዓድታት ከም ተጻፈፈ ዝሓበረ ሓላፊ ቤት ጽሕፈት ማይ፣ መሬትን ኣከባብን ኣብቲ ንኡስ ዞባ ኣቶ ርእሶም ገብረ ሃዋርያት፣ ዝተዓደሉ ዜጋታት ኣብቲ ግቡእ መዓልኡ ከውዕልዎ ተላብዩ። ኣብ ንኡስ ዞባ ማይምነ ተቐማጦ 17 ምምሕዳራት ከባብን ኣባላት ህዝባዊ ሰራዊትን ብክኢላታት እናተመርሑ ኣብ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያን ዘተኮረ ሰፊሕ ወፈራ ማእቶት የሰላስሉ ኣለዉ። ሓላፊ ሕርሻ ኣብቲ ንኡስ ዞባ ኣቶ ያሬድ ሃብተገርግስ ንኤሪና ኣብ ዝሃቦ ሓበሬታ፣ ካብ ወርሒ ጥሪ ክሳብ ወርሒ መጋቢት ልዕሊ 28,000 ሄክታር ቅናታዊ ዛላን ልዕሊ 6,300 ሄክታር ከትርን ክስራሕ እንከሎ፣ 171 ኪሎ ሜትር ጽርግያታት ከም ተጸገነ ብምጥቃስ፣ ክሳብ ምጅማር ክራማት እቲ ስራሕ ቀጻሊ ምዃኑ ገሊጹ። እቲ ቀንዲ ዕላማ ፍግረ መሬት ብምክልኻል ምህርቲ ሕርሻ ንምስሳን ከም ዝኾነ ዝሓበረ ኣቶ ያሬድ፣ ነበርቲ ንዘርእይዎ ዘለዉ ተወፋይነት ሞጊሱ። ነቲ ስራሕ ዝከታተል ዘሎ ኣዛዚ ብርጌድ የማነ ካሕሳይ ብወገኑ፣ ውጽኢት ዝዕመም ዘሎ መደባት በብእዋኑ እናተገምገመ ብውህደት ህዝባዊ ሰራዊት ምምሕዳርን ሚኒስትሪ ሕርሻን ብጽቡቕ ይሰላሰል ከም ዘሎ ኣረዲኡ። ኣብቲ ወፈራ ዝሳተፉ ዘለዉ ተቐማጦ ምምሕዳራት ከባቢ ሓውሲ ከተማ ማይምነ፣ ምምሕዳር ከባቢ ዓዲ ቀጢናን ምምሕዳር ከባቢ ዓዲ ሸንቶምቦሳን ኣብ ዝሃቦ ርእይቶ፣ ንውጽኢታውነት ናይቲ ስራሕ ናይ ናውቲ ደገፍ ክግበረሎም ተማሕጺኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኢራን ናብ ሎሚ 14 ሚያዝያ ኣብ ዘውግሐ ለይቲ ኣብ ልዕሊ ወተሃደራዊ ዒላማታት እስራኤል ብዓይነቱ ናይ ፈለማ ዝኾነ ቀጥታዊ ደብዳብ ኣካይዳ። እዚ መጥቃዕቲ እዚ መልሰ ግብሪ ናይቲ እስራኤል ብ1 ሚያዝያ ኣብ ልዕሊ ህንጻ ቆንስል ሃገሩ ኣብ ደማስቆስ ዝፈጸመቶን ንኣህጉራዊ ሕጊ ዝጥሕስን ደብዳብ ከም ዝኾነ ዝገለጸ መንግስቲ ኢራን፣ ብመሰረት ዓንቀጽ 51 ቻርተር ሕቡራት ሃገራት ሕጋዊ መልሲ ምዃኑ ሓቢሩ ኣሎ። እቲ ብሰብ ኣልቦ ነፈርቲ ከምኡ እውን ብክሩዝን ባላስቲክ ሚሳይላትን ዝተፈጸመ መጥቃዕቲ፣ ብቐንዱ እስራኤል ንመጥቃዕቲ ኣብ ልዕሊ ተገልግለሉ መደበር ሓይሊ ኣየር ዝቐንዐ ከም ዝነበረን ከፊላዊ ዕኖት ከም ዘውረደን ይቃላሕ ኣሎ። ይኹን እምበር፣ እስራኤል ምስ መሻርኽቲ ሃገራት ብምትሕብባር ንዝበዝሕ ካብቲ ሰብ ኣልቦ ነፈርትን ሚሳይላትን ከም ዘበርዓነት ሓቢራ ኣላ። እስራኤል ብ1 ሚያዝያ ኣብ ሶርያ ብልዕሊ ዝርከብ ህንጻ ቆንስል ኢራን ዘካየደቶ ደብዳብ፣ ኣዘዝቲ ሓለዋ ሰውራ ኢራን ዝርከብዎም 13 ሰባት ከም ተቐትሉ ዝዝከር ኮይኑ፣ ኢራን ነቲ መጥቃዕቲ ተሪር ምላሽ ከም እትህበሉ ከተጠንቅቕን ባይቶ ጸጥታ ንተግባር እስራኤል ዘይምኹናኑን ክትወቅስ ጸኒሓ። እቲ ከም መልሰ ግብሪ ዘካየደቶ መጥቃዕቲ ዕላምኡ ከም ዝወቕዐን ከም እተዛዘመን ዝገለጸት ኢራን፣ እስራኤል ዳግማይ መጥቃዕቲ ምስ እተካይድ ግና ዓጸፌታ መልሰ ግብሪ ክትህበሉ ምዃና ኣጠንቂቓ ኣላ። ሓያሎ ሃገራት እቲ ወጥሪ ክሃድእ ክጽውዓ ከለዋ፣ ውድብ ሕቡራት ሃገራት ብወገኑ ኢራንን እስራኤልን ወተሃደራዊ ስጉምቲ ካብ ምውሳድ ክሕየባ ተሓሳሲቡ። ባይቶ ጸጥታ ሕቡራት ሃገራት ብዛዕባ እቲ ፍጻመ ሎሚ ምሸት ህጹጽ ኣኼባ ከም ዘካይድ ተፈሊጡ ኣሎ። እስራኤል ናብ ሳልሳይ ናይ መልሰ ግብሪ ስጉምቲ ምስ እትኸይድ ኢራን ዓጸፌታ ከም ትምልሰላ ትገልጽ ብምህላዋ፣ እቲ ኩነታት ናብ ዝበኣሰ ደረጃ ከይዓርግ ከም ዘስግእ እዩ ዝግለጽ ዘሎ። ንዩክሬን ገዚፍ ወተሃደራዊ ደገፍ ክገብራ ካብ ጸንሓ ሃገራት ምዕራብ ዝኾነ ጀርመን ሚሳይላትን ራዳርን ክትልእኸላ ምዃና ሓቢራ። መራሒ መንግስቲ ጀርመን ኦላፍ ሹልዝ ብ13 ሚያዝያ ምስ ፕረዚደንት ዩክሬን ቮሎዲሚር ዜሌንስኪ ኣብ ዘካየዶ ናይ ቴሌፎን ዝርርብ፣ እቲ ዘመናዊ ኣጽዋር ኣብ ቀረባ እዋን ከም ዝስደድ ቃል ኣትዩሉ ኣሎ። እቲ ኣጽዋር ካብ ሩስያ ንዝመጽእ መጥቃዕቲ ንምምካት እወታዊ ተራ ከም ዝህልዎ ፕረዚደንት ዜሌንስኪ ገሊጹ። ይኹን እምበር፣ ናብ ዩክሬን ዝለኣኽ ዘሎ ኣጽዋር ነታ ሃገር ካብ ዕንወት ከድሕን ወይ እውን ረብሓታት ሃገራት ምዕራብ ከውሕስ ከም ዘይተራእየ ጸብጻባት የረድኡ። በዚ ልዕሊ 2 ዓመታት ገይሩ ዘሎ ኲናት ዩክሬን ብቐሊሉ ናብ ንቡር ክትምለስ ናብ ዘይትኽእለሉ ኩሉ መዳያዊ ዕንወት ከም ተሸመት ናይ ቀረባ ተዓዘብቲ ይጠቕሱ። እቲ ኲናት ሃገራት ምዕራብ ንሩስያ ኣዳኺመን ረብሓታተን ንምውሓስ ዘበግስኦ ምዃኑ፣ እንተኾነ ግና እቲ ውጽኢት በንጻሩ ኮይኑ ከም ዘሎ ወተሃደራውያን ክኢላታት ክሕብሩ ጸኒሖም እዮም። ብ13 ሚያዝያ ኣብ ደቡባዊ ምዕራብ ፓኪስታን ብዝተኻየደ መጥቃዕትታት ቦምብን ፎኪስ ብረትን ሰብኣዊ ክሳራ ወሪዱ። በታ ኣብ ኣውራጃ ቦሎቺስታን ዝተፈጸመ ክልተ መጥቃዕትታት ብውሕዱ 22 ሰባት ከም ተቐትሉን ዓሰርተታት ካልኦት ከም ዝቖሰሉን ሰብ መዚ ጸጥታ ፓኪስታን ሓቢሮም። እቲ መጥቃዕቲ ህዝቢ ኣብ ልዕሊ እተመላልስ ኣውቶቡስ ከም እተኻየደ እቶም ሰብ መዚ ኣረዲኦም። ነቲ መጥቃዕቲ ብትሪ ዝኾነነ መንግስቲ ፓኪስታን ፈጸምቱ ንምሓዝ ስርሒት ክሕይል ኣዚዙ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል ግን ዛጊድ የለን። ምስ ኣፍጋኒስታንን ኢራንን ኣብ እትዳወብ ኣውራጃ ባሎቺስታን ከምዚ ዓይነታት መጥቃዕቲ ክፍጸም ናይ ፈለማ ከም ዘይኮነ ጸብጻባት የረድኡ። ኣሜሪካ ካብ 2001 ክሳብ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወፍሪ ኣብቲ ከባቢ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ምስቲ ዞባ ቅርበት ዘለዎም ወገናት ይሕብሩ። ንመስርሒ ትሕተ ቅርጺ ተባሂሉ ካብ ባሕርታትን ውቅያኖሳትን ዝገሓጥ መጠን ሑጻ ኣብዚ ዓመት እዚ ክውስኽ ከም ዝኽእል ጸብጻባት ውድብ ሕቡራት ሃገራት ኣሚቶም። ኣብ 2023 ብደረጃ ዓለም ልዕሊ 60 ቢልዮን ኩንታል ሑጻ ካብ ማያዊ ኣካላት ከም ተጋሕጠ ዝጠቐሱ እቶም ጸብጻባት፣ እቲ ኣሃዝ ኣብዚ ዓመት እዚ ናብ ኣስታት 100 ቢልዮን ኩንታል ክብ ክብል ተኽእሎ ከም ዘሎ ኣረዲኦም። ነቲ ተርእዮ ኣብ ስነ ህይወታዊ ብዙሕነት ዘስዕቦ ሃስያ ቀሊል ከም ዘይኮነ ዘጠንቀቑ ሕቡራት ሃገራት፣ ቅልጡፍ መግትኡ ክግበረሉ ጸዊዑ ኣሎ። ዓመታዊ ብገምጋም ልዕሊ 160 ቢልዮን ኩንታል ሑጻ ናብ ማያዊ ኣካላት ከም ዝጽንበር ዝሓበረ እቲ ውድብ፣ ምስ ግዜ እቲ ዝገሓጥን ዝውስኽን ተመዓራርዩ ምምዝባል ከይፈጥር ስግኣቱ ገሊጹ ኣሎ። ኣብ ህንጻዊ ንጥፈታት ብቐዳምነት ካብ ዝስርዑ ባእታታት ዝኾነ ሑጻ፣ ድሕሪ ማይ ብዝለዓለ መጠን ከም ዝምዝመዝ ዘሎ ጸጋ ምዃኑ እዩ ዝሕበር። ማያዊ ኣካላት ደቡባዊ ምብራቕ ኤስያን ምብራቓዊ ገማግም ኣሜሪካን ሕልፊ ካልእ ከባቢታት ይምዝመዙ ከም ዘለዉ እዩ ዝግለጽ። እቲ ተርእዮ ዘሻቐለን ገለ ሃገራት ሰደድ ሑጻ ክእግዳ እኳ እንተፈተና፣ ኣድማዕነቱ ከምቲ ዝድለ ከም ዘይኮነ ጸብጻባት ይሕብሩ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ንኣስታት 3 ኣዋርሕ ዝቐጸለ ስፖርታዊ ውድድራት ሓይሊ ባሕሪ ኤርትራ ብውዕዉዕ ኣገባብ ተዛዚሙ። ኣብ 2023 ኣብ ንኡስ ዞባ ሰረጀቓ ዝተተኽለ ፈልስታት ኣግራብ 80 ሚእታዊት ጸዲቑ። ኣብ ንኡስ ዞባ ማይ ምነ ሰፊሕ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ኣብ ዜናታት ወጻኢ፣ ኢራን ኣብ ልዕሊ ወተሃደራዊ ዒላማታት እስራኤል ብዓይነቱ ናይ ፈለማ ዝኾነ ቀጥታዊ ደብዳብ ኣካይዳ። ጀርመን ዩክሬን ሚሳይላትን ራዳርን ክትልእኸላ ምዃና ሓቢራ። ኣብ ፓኪስታን ብዝተኻየደ መጥቃዕትታት ቦምብን ፎኪስ ብረትን ሰብኣዊ ክሳራ ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።